سلام فنوير تيفي بمكتال تركبوا كبراتن كبران كما يتعلو لم تروح تشدش مسكرم فرق معالت فرع استلالو زيناتات وشت نوزعن انه زينا زقرب لكم لو ام تخلي كتكهاتلنا بخبرين نعدم قدما كم تلمود بارس زينا كفل ابن اوزبا فعبت وزيت تمهارو اب هاغراوي مرمرا شمنا كفلي من محيا شاريو تعي أكادنا أمرون نمونان زيقاتات مقصقاس أكالات كزوترو مياواني مخروب أبنو زواتات علا برعيدن حال زناب أبزراتي كد أتاوريدو منقسيش ودنا بعيسرا عشان وتدراوي باجت بلعلي 10 مئتاويت كم زعبيو حبيرو روسيا زيركون استسمية لعلف ندم تيزوجه ميسايل كم زفتنا تفليتا تشاينا قبل اليات وصخي كرس كوسن امريكان اتقبلوا زلات اوعيت دفئتن بتريكونينا أبزراتو كنسكر أبن أوزبا أفعبت وزيت تمهارو بهجراوي مرمرا شام نكفلي بأساسا شعتن بيتاوي تأبيت كم زرعي تقليدو بعصر تخلت مسكرم أبستخاي تجمجم أب عمتة تمرتي عسران كلتن عسران ثلاثتن أساسا حنا نبشدش ميتاوي زنبرة متن محلف أب عمتة تمرتي عسران 4 عسران 5 نب 4 سنة بتشعت ميتاوي كم زليبة حلافي عمتة تمرتي نايتن أوزبا منهر محمد علي إدريس قليدو أبتيا محضرين وزبا أتو أحمد محمد نور رجب زركبهم حلفت تكالات منجستن هجراوان محبراتن كمون سوبرفايزراتن دايركتراتن تساتفوا أخيوة سلاسل مدبات تمزجب عود كمون زترعيت أجمعاتن حتراتن زتقالل زرزراوي تسبتاب قريبهم أبستفنتن بقعة تمرتنون ممحياش الرأكم زلو بمدقاس وحدي ممهرانن كفلتاتن مسرتاوي فتح مس زركب اتعبيت بزل على كم زقصل زامته حلافي حفشاو تمرتي ممهر عبر محمد حزبين ممهران زقبرو دقف موقيسو اما حضرين اوزباف عبت اتو احمد محمد نور رجب اب زسمعو قال اب وصيت تمرتي استراي قسكا تتابعكو انت خونه وهدات حبرتسب تكالات منغستن اكلات تمرتن بزل عليك سرحلو ازخاخيرو تزاتفتي بوغنوم اب مدفع اغلوت تمرتي ذاتكور غوسكواس كحيل وحدي ممهرانن كفلتاتن فتح كنا ديلو بهلاوي نطفتات اب عبيت تمرتي كبكبل نممهران زغبر متبع كدفعلو كمون ولدين دقوم زغبرو مكتتالن متبعن كعززو زبلن كالن ريتوتات هيبوم እዚ ከምዚ ልንከሎ ኣብ ኣማሓዳሪን ኦዘባ ኣፍዓበት ኣብ ኩለን ምሕደራት ከባቢ ምስ ህዝቢ ኣብ ዝገበሮ ርክባት ብዛዕባ ህሉ ኩነታትን ገስካስ መደባት ልምዓትን ከም ዝዘተ ወኪል ኤሪና ሓቢሩ ጥዑይ ኣካልን ኣእምሮን ንሙናን ዜጋታት ስሩዕ ምንቅስቃስ ኣካላት ከዘውትሩ ኣብ ዞባ አንሰባ ዝርከቡ ሙያውያን ይመኽሩ حافشوا حكيم دكتور أمانيل قبرتن سعيد ربحات من قصقاس أكلات ملكيتو أبي زهبو حبرتا نتعنا أكلن أمرون بحافشة نتعنا لبنج وادن دما بفلاي قلوح ربحة كم زلوا أنا تيرو بحفسات دم حمام شكور كوليسترولن زغط دمن ستقعو سوات من قصقاس أكلات بمزوتر تعناهم كحلو كم زخلو زحبرة دكتور أمانيل بقانزة حقوز سقايون أكل على تاوين نتفتاتهم كقبرو وتلابيوم سرع من قصقاس أكلات مزوتار أب جماوتن متنتاتن كقاطن زخل زقمات بسوسا ميتاويت كبلو كمزخل تقيسو دما حبرتسب أبز مداي زلو نقحات كبرخ تقويعو كيلا مولدان دكتور عثمان علي بوغانو نربحاتات من قصقاس أكلات مسدق أنستيو بمتححز أبزهابو حبرتا سبورت نخلو صوتا بمعارض زقدس مخان بمتقاس بفلاي دق أنستيو زكايدو أكلاوي من قصقاس أب وان تنسن حرسن حقازي كم زخانه قليتو أب كرن ورناني مأكل من قصقاس أكلات منسي العميد محمد علي بوغانو من قصقاس أكلات صوتا يخون عد مزيفلي نتعنا أقداس مخانو بمقلات أب منكاي كبلت سبرنت كمون أب مونان سرع قمنان بسبورس تهانزة دعي أمرون أقداسي كم زخونا أبريهم تتكمتي بقدام وناني مولود عنان مخانن سعبينات حضور حمام نمكل خالن من قصقاس أكلات بسفيح كزوتر تلابيوم
ቤት ጽሕፈት ሃዋማቴ ኣብ ንኡዘባ ጌንዳ መንእስያትን መድረኻዊ ተልእኾን ብዝብል ኣርእስቲ ዝወደቦ ሰሚናር ብ13 መስከረም ንውዳቤ መንእስያት ሰራሕተኛታት ኣካይዱ። በዕላማት ሰሚናር መንእስያት ንህልዊ ኩነታት ከባቢኦም ብዝግባእ ብምንባብ መድረኻዊ ተልእኾኦም ብዝረጋግጽ መገዲ ውዳቤኦም መሓይሎም ኣብ ሃገራዊ መደባት ነዊሕ ተርኦም ክዕዝዙ እዩ። ሓላፊ ቤት ጽሕፈት ሃዋማቴ ኣብ ንኡዘባ ጌንዳ መንእሰይ ሰላሓዲን ዓሊ መንእስያት ውሽጣዊ ሓይሎም ከደንፍዑ ንዘጋጥም ብድሆታት ናብ ዕድላት ብምቕያር ድማ ኣብ ረብሖኦም ንምውዓል ክሰርሑ ተላብዩ። ኣብ ምህናፅ ሃገር ዝኸበደ ሓላፍነት ዝስከምን ዝለዓለ ተራ ዘለዎን ክፋል ማሕበረሰብ መንእሰይ ከም ዝኾነ ዝገለጸ ጸሓፊ ህግደፍ ኣብቲ ንኡዘባ መምህር ደጀን ገብሩ ድማ መንእስያት ሕድሪ ተሰኪሞም መድረኻዊ ተልእኾኦም ክግንዘቡን ብንቕሓት ክውደቡን መዒዱ። ኣብ ዞባ ዓንሰባ ንኡዘባታት ዒላ ብርዒድን ሓልሓልን ካብ 13 መስከረም ብዝወቕዐ በረድን ንፋስን ዝተሓወሶ ብርቱዕ ዝናብ ኣብ ዘራእቲ ጉድኣት ኣውሪዱ። በቲ ሓደጋ ኣብ ንኡዘባ ዒላ ብርዒድ ብምሕዳር ከባቢ ሓድሽ ዓዲ ኣብ 250 ሄክታር ዝተዘርአ ኣብ ደረጃ ምውላድን ምስጋንን ምዕባብን ኣብ ዝበፅሐ ዕፉን መሸላ ብልቱግን ፉልን መጠናዊ ሓስያ ኣብ ጥረታትን ኣሕምልትን ድማ ከቢድ ጉድኣት ወሪዱ። በረድ ዝተሓወሶ ከቢድ ዝናብ ብቐጻሊ ክሃረም ከም ዝጸንሐ ዝሓበረ በዓል ሞያ ልምዓት ዘራእቲ ኣቶ ገብረሂወት ኣብርሃም ሓረስቶት ጥንቃቐ ከዘውትሩን ተስፋ ከይቆረጹ ቅልጡፍን ምስ ክሊማ ዝኸይድን ዘራእቲ ክትክኡ ተላብዩ። ብተመሳሳሊ ኣብ ንኡዘባ ሓልሓል ብምሕዳራት ከባቢ መለብሶ ሓልሓልን ረሓይን ብዝወቕዐ በረድን ህቦብላን ዝተሓወሶ ዝናብ ኣብ ክረምታዊ ሕርሻን ጀራዲንን ጉድኣት ከወርድ እንከሎ ኣባይቲ ከም ዝፈረሰ ካብቲ ንኡዘባ ዝተረኸበ ሓበሬታ የነጽር። እቲ ሓደጋ ኣብ 211 ሄክታር ናይ ሕርሻ መሬትን 5 ሄክታር ጀርዲንን ሓስያ ከም ዘወረደ ኣባል ቤት ጽሕፈት ሕርሻ ንኡዘባ ኣቶ ዑስማን መሐመድ ኖር ሓቢሩ። ክቡራትን ክቡራንን ቀጥሉ ዝቐርብ ዜና ወጻኢ ንምክትታልኩም ደቂመ ብኽብሪ ይዕድም። ኣብ ዜና ወጻኢ ክንሰግር መንግስቲ ሽወደን ናብ 2026 ወታደራዊ ባጀት ብልዕሊ 18 ሚእታዊት ከም ዘዕብዮ ሓቢሩ። ቀዳማይ ሚኒስትር ኦልፍ ስክሪስተን ኣብ ዝሃቦ መግለጺ ኣብ ዝመጽእ ዓመት ወጻኢታት ምክልኻል ሃገሩ 2.8 ሚእታዊት ካብ ጃምላ ሃገራዊ እቶት ከም ዝኸውን ኣፍሊጡ። እቲ ባጀት ዕድጊ ሓደስቲ ስርዓታት ምክልኻል ኣየር ድሩዓት መካይን መራኸቢ ውግእ ነፈርቲ ተተኮስትን ካልእ ኣጽዋርን ከም ዘጠቓልል ቀዳማይ ሚኒስትር ኦልፍ ብተወሳኺ ገሊጹ። እዚ ወሰኺ እዚ ድሕሪ ዘመነ ዝሑል ኩናት እቲ ዝዓበየ ከም ዝኾነ ዝግለጽ ዘሎ። ብዘይካዚ መንግስቲ ሽወደን ወታደራዊ ወጻኢታት ኣብ 2028 ናብ 3.1 ሚእታዊት ኣብ 2030 ድማ ናብ 3.5 ሚእታዊት ካብ ጃምላ ሃገራዊ እቶት ክብ ንምባሉ መደብ ኣለዎ። ጸጥታዊ ዘይምርግጋእ ምብራቕ ኤውሮጳ ሃገራት ናይቲ ዞባ ዓቕሚ ምክልኻልን ከደንፍዓ ይደፋፍአን ከም ዘሎ እዮም ወታደራውያን ክኢላታት ዝጠቕሱ። روسيا زيركون استسمي لعلفنا الدمتي زونشف ميسايل كم زفتنا تفليتا اتعود فتنا أكل ناتي سراويت روسيا مس سراويت بيلاروس زكايدو زلو عمتاوي حبراوي وتدراوي لممد مخاني وزقلت زلو ازي كاب بحري اركتيك استفتنا لعلى 11 كيلومتر نمونجاف اعم زلو بيسايل اب بحري بارنتس نزنبر علامه بلكع كم زواقعه منستري مكل خالته هاجر حبيرون ازيد شعات عصفل على دفتنا الدمتي زونجف سراقه اطوار بصره ميسايل كخشف زلو تخيلو تحت مخانو ات المنستري قاليتو روسيا على فتنه دمتي زونجف ميسايلات كتفتن نايفلما كم زيكونه صبصابات يتقصو سقات كدان سمين أتلانتيك نيتو أن عبي يمتع كم زلو اتحبر روسيا أغدي مال على فتنة دمتي زونجف ميسايل نابي مسارع مكل خالا كم مزت أنبرت يفلت منغستي تشاينا أمريكا مسشمة ندادي روسيا بزت أساسر قبل على هاجرو توسخي كرسه والسنة مشاركتها هاجرات تجابرو زلات أو عيتن دفئتن بتركونينو أفنيا منستري قديات وزعي تشاينا تمالي 15 مسكرم أبزهاب ومجلتي هاجرو ربحتها مس زقودا قبل علي أمريكان مشاركتان تمساسالي نايمل سجبري سقومتي كم متوسد أتنكيقوم تشاينا مس روسيا اتركبن كلن هاجرات نبور قطباون نقداون متحببان كهلوا حقاون فتحاون مسلا كم زخونه زحبره اتعفنيا تكبارات امريكان اهغراوي حقتات زدخمن زتا مرغغا
ዓለማዊ ኢንዱስትሪን ቀረብ ሰንሰለታትን ኣብ ሓደጋ ዘእቱን ከም ዝኾነ ኣነፂሩ ፕሬዚደንት ዶናልድ ትራምፕ ሃገራት ጉጅለ ሸውዓተ ኪዳን ሰሜን ኣትላንቲክ ኔቶን ኤውሮጳዊ ሕብረትን ከም ኣካል ናይቲ ኣብ ልዕሊ ሩስያ ቁጠባዊ ጸቕጥን ምዕባይ ዝካየድ ዘሎ ጻዕሪ ኣብ ልዕሊ ቻይናን ህንድን ካብ 50 ሜታዊት ክሳብ 100 ሜታዊት ተወሳኺ ቀረጽ ክውስን ጻውዒት ዘቕርብ ዘሎ ፕሬዚደንት ትራምፕ ኣብ ዝሓለፈ ወርሒ ንሓሰውን ከም መልሰ ግብሪ ናይቲ ህንዲ ካብ ሩስያ ክትገብሮ ዝጸንሐት ሸመት ነዳዲ ኣብ ልዕሊ እታዊ ፍርያታ ኣጽኒዕዎ ዝጸንሐ 25 ሜታዊት ተወሳኺ ቀረጽ ናብ 50 ሜታዊት ክብል ከም ዝወሰነ ዝዝከር እዩ ቻይናን ህንድን ዝዓበየ መጠን ነዳዲ ሩስያ ካብ ዝሽመታ ሃገራት ከም ዝኾና ጸብጻባት ይሕብሩ ፊሊፒንስ ንኩነታት ባሕሪ ደቡብ ቻይና ዘጋድድ ስጉምቲ ካብ ምውሳድ ክትሕየብ ህዝባዊት ሪፐብሊክ ቻይና ደጊማ ጸዊዓ ቻይና ነዚ ዝገለጸት ፊሊፒንስ ምስ ኣሜሪካን ዘለዋ ወታደራዊ ሽርክነት ብዓይነትን መጠንን ክተስፋሖ ምዃና ድሕሪ ምሕባራ እዩ ከም ኣካልቲ መደብ ኣብ ዝመጽእ ቀረባ መዓልታት ምስ ኣሜሪካን ጃፓንን ሓበራዊ ወታደራዊ ልምምድ ከተካይድ ምዃና እያ ፊሊፒንስ ገሊጻ ዘላ እተወጥን ኣብ ባሕሪ ደቡብ ቻይና ተኸሲቱ ንዘሎ ጸጥታዊ ቅልውላው መሊሱ ክኽሮ ከም ዝኽእል ቻይና ኣጠንቂቓላ ክመጻ ዝኽእል ስጋት ንምምካት ሓለዋ ባሕራ ከም እትሕይል ዝጠቐሰት ቻይና ምትፍናን ናይቲ ማያዊ ኣካል ብዘተ ዝምልከተን ሃገራት ክፍታሕ ተማሕጺና ፊሊፒንስ ዘመናዊ ጸረ ሚሳይል ኣሜሪካ ኣብ ግዝኣታ ክትከል ኣብ ዝሓለፈ ቀረባ ኣዋርሕ ምፍቃዳ ዝፍለጥ ኮይኑ ቻይና ነቲ ስምምዕ ብትሪ ከም ዝኾነነቶ ዝፍለጥ እዩ ቻይና ዝሰፍሐ ክፋል ናይቲ ዓመታዊ ልዕሊ 3 ትሪልዮን ዶላር ንግዳዊ ምንቅስቓስ ዝካየደሉ ባሕሪ ደቡብ ቻይና ሉዓላዊ ግዝኣታ ምዃኑ እያ እትምጎት ሰራዊት ናይጄርያ ካብ ዝሓለፈ ሳለስቲ ኣብ ሰፊሕ ክፋል ሃገሩ ብዘካይዶ ዘሎ ስርሒት ልዕሊ 150 ሽበራውያን ካብ ስራሕ ወጻኢ ከም ዝገበረ ኣፍሊጡ በቲ ኣብ ክፍላት ሃገር ቤኖ ፕላቲው ኮጂ ቦርኖ ኒጀርን ዝካየድ ዘሎ ስርሒት ኣብ ትሕተ ሽበራውያን ጸንሐ ማዓስከራትን ትካላት ነዳድን ከም እተቆጻጸረን ዓበይትን ንኣሽቱን ኣጽዋር ከም ዝማርኽን ኣዘዝ ናይቲ ሰራዊት ገሊጾም ብዘይካዚ በቲ ዝሰፍሐ መልክዑ ዝቕጥል ዘሎ ስርሒት ዛጊት ልዕሊ 50 ጅሆታት ናጻ ከም ዝወፁ ተጋዊሑ እቶም ጅሆታት ዝሓለፈ ወርሒ ነሓሰ ካብ ማእከላይ ሸነኽ ናይጀርያ ከም እተጨዊ ዝፍለጥ እዩ እቲ ስርሒት ሰራዊት ናይጀርያ ኣብዚ ዓመት እዚ ካብ ዘካየዶም ተመሳሰልቲ ንጥፈታት እቲ ዝሓየለ ምዃኑ ጸብጻባት ኣመልኪቶም ሰፊሕ ክፋል ሰሜናውን ማእከላይ ናይጀርያ ኣብ ትሕቲ ሽበራውያን ዕጡቓት ወዲቑ ከም ዘሎ ዝሕብሩ ቶም ጸብጻባት ጸጥታዊ ኩነታት ናይቲ ከባቢ ናብ ዝተሓተ ደረጃ ወሪዱ ከም ዘሎ የረድኡ መጠን ናይ ወጻኢ ንግዲ ህዝባዊት ሪፐብሊክ ቻይና ኣብ ዝሓለፈ ወርሒ ነሓሰ ምስ ናይ ቅድሚኡ ዓመት ተመሳሳሊ ወርሒ ክነጻጸር እንከሎ ብ5 ሚእታዊት ከም ዝወስኸ ስታቲስቲካዊ ጸብጻባት ሓቢሮም ቻይና ኣብ ዝተጠቕሰ ወርሒ ልዕሊ 540 ቢልዮን ዶላር ዝግመት ንግዳዊ ንጥፈታት ከም ዘካየደት እቶም ጸብጻባት ኣፍሊጦም መጠን ሰደድ ብ4.8 ሚእታዊት መጠን እታው ድማ ብ1.7 ሚእታዊት ከም ዝወስኸ እዩ ዝግለጽ ዘሎ መጠን ናይ ወጻኢ ንግዲ ቻይና ኣብ ዝሓለፈ ወርሓት ሰነን ሓምለን እውን ብተመሳሳሊ ኣሃዝ ከም ዝዓበየ ኣብቲ ጸብጻባት ተጠቒሱሎም ሜካኒካዊ ኤሌክትሮኒካዊ ቴክኖሎጂካዊን ፍርያት ኣብቲ ንግዳዊ ገስጋስ ዝለዓለ ተራ ከም ዝነበሮም ሰመዚ ንግዲ ቻይና ገሊጾም ኣለዉ ኣብ 2024 ቁጠባ ህዝባዊት ሪፐብሊክ ቻይና ብ5 ሚእታዊት ከም ዝዓበየ ዝሕብሩ ጸብጻባት እቲ መጠን ኣብዚ ዓመት እዚ እውን ክድገም ከም ዝኽእል ይእምቱ ክቡራትን ክቡራን ዜና ቅድሚ ዛምና ኣርስታቱ ክደግመልኩም ኣብ ንዑስ ዞባ ኣፍ ዓበት ውፅኢት ተምሃሮ ኣብ ሃገራዊ መርመራ 8 ክፍሊ ምምሕያሻር እዩ ጥዑይ ኣካልን ኣእምሮን ንምውናን ዜጋታት ምንቅስቓስ ኣካላት ከዘውትሩ ሞያውን ይመኽሩ ኣብ ንዑስ ዞባታት ዝዕላ በልዒድን ሓልሓልን ዝናብ ኣብ ዘራእቲ ጉድኣት ኣውሪዱ መንግስቲ ሽወደን ኣብ 2026 ወታደራዊ ባጀት ብልዕሊ 18 ሚእታዊት ከም ዘዕብዮ ሓቢሩ
روسيا زيركون استسميت الفتنة الدمزي زوجف ميسايل كان زفتنة أفريقيا. تشاينا أبرد عليها توسخي كرس كوسن أمريكان اتقبلوا لها أو عيتن دفئتن كترقونينا. نمكتال كلي مسكر مسترف نربات إرتيلك حربكمي بوغانيكن في المعلم.